ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ምዉቕ ሰላምታና ኣብ ዘዘለኹሞ ናባኻትኩም ይብጻሕ ክቡራት ተኸታተልትና። ንሎሚ ዘዳለናዮም ትሕዝቶ ዜናታት ስፖርት እንሆ ይስዕቡ፣ ምክትታልኩም ብኽብሪ ንዕድም። ኣብ ሲነማ ሰመረ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ናትናኤል ተስፋጽዮን ኣብ ዙር ኢጣልያ። ምስ ክለብ ኣንድሮኒ ጂያካቶሊ ሲደርሜክ ዝቀዳደም ዘሎ ናትናኤል ተስፋጽዮን ኣብ ዘካይዶም ዘለዉ ውድድራት ኤውሮጳ ብፍላይ ድማ ኣብ ኢጣልያ ብሉጽ ብቕዓት የንጸባርቕ ከም ዘሎ ይፍለጥ። ኣብቲ ካብ 8 ግንቦት ጀሚሩ ክሳብ 30 ግንቦት ኣብ ዝቕጽል ዘሎ ውድድር ዙር ኢጣልያ ማለት ጂሮ ዲ ኢጣልያ ዝሳተፍ ዘሎ ወዲ 22 ዓመት ናትናኤል ብ25 ግንቦት ኣብ ዘቃንዖ መበል 18 ዙር ናይቲ ውድድር ሻምናይ ደረጃ ብምሓዝ ጽቡቕ ዓወት ኣመዝጊቡ ኣሎ። መበል 18 ውድድር ጂሮ ዲ ኢጣልያ 231 ኪሎ ሜተር ርሕቀት ዝሸፈነ ኮይኑ፣ ናትናኤል ተስፋጽዮን ኣብዚ ውድድር ምስ 10 ብሉጻት ተቐዳደምቲ ብምዃን ብቕዓቱ ከንጸባርቕ ምብቅዑ ቀሊል ዓወት ኣይኮነን። ናትናኤል ተስፋጽዮን ኣብ ቀዳማይ ዓመቱ ምሉእ ፕሮፌሽናል ናብ ምዃን ደረጃ ሓኺሩ ዘሎ ኮይኑ፣ ኣብ ንኡስ ዕድሚኡ ኣብ ግራንድ ቱር ፋልማይ ተወዳዲሩ ከምዚ ዓይነት ብቕዓት ምርኣዩ ኣብ መጻኢ ናብ ዝሓየለ ዓቕሙ ክድይብ ምዃኑ ዘርኢ እዩ። ናትናኤል ተስፋጽዮን ኣብ 2020 ዕዉት ዙር ሩዋንዳ ክኸውን እንከሎ፣ ኣብ ዙር ጋቦን ድማ ካልኣይ ደረጃ ከመዝግብ ዝኸኣለ ትስፉው ኤርትራዊ ፕሮፌሽናል ተቐዳዳማይ እዩ። ማንቸስተር ሲቲ ንጃክ ግሪሊሽ 100 ሚልዮን ፓውንድ ቀሪባ። ዓርሞሽሽ እንግሊዛዊት ክለብ ማንቸስተር ሲቲ ኣብዚ ግዜ እዚ ልዕሊ ዝኾነ ነገር ቀዳማይ ጠመተኣ ኣብ ልዕሊ ኣከፋፋሊ ኣስቶን ቪላ ጃክ ግሪሊሽ ገይራ ከም ዘላ እዩ ዝሕበር ዘሎ። እዛ ኣብ ዓመተ 2021 ዝድነቕ ናይ ጸወታ ወቕቲ እትሕልፍ ዘላ ክለብ ነቲ ብሉጽ እንግሊዛዊ ኣከፋፋሊ 100 ሚልዮን ፓውንድ መጠነ ገንዘብ ቀሪባ ከም ዘላ ተፈሊጡ። እዚ ቀሪባቶ ዘላ መጠነ ገንዘብ ኣብ ታሪኽ ኩዕሶ እግሪ ብሪጣንያ ክብረ ወሰን ዝሰበረ ከም ዝኾነ ክግለጽ እንከሎ፣ እንተኾነ እቲ መስርሕ ብመልክዕ ካሽ ድዩ ወይስ ብምቅያር ተጻወትቲ እዩ ክካየድ ዝሕሰብ ዘሎ ክሳብ ሕጂ ኣይተፈልጠን። ድሮ ንጽዋእ ፕሪምየር ሊግ ኣትዒቱ ዘሎ ጓርዲዮላ ኣብ ልዕሊ ብቕዓትን ኣጸዋውታን ግሪሊሽ ሓያል ኣድናቖት ከም ዘለዎ ዝሕበር ኮይኑ፣ ነቲ ወዲ 25 ዓመት ኣከፋፋሊ ዝመጽእ ክረምቲ ኣብ መሳርዑ ክጽንብሮ ኣዝዩ ተሃንጥዩ ምህላዉ ይግለጽ። ጽባሕ ቀዳም 29 ግንቦት ጽዋእ ሻምፒዮንስ ሊግ መን ወሰደ ኣንጻር ቸልሲ ብርቱዕ ግጥም ዝጽበዮ ዘሎ ጓርዲዮላ፣ ዓቕሚ ናይታ ኣብ ጽቡቕ ደረጃ ምህላዋ እትግለጽ ክለቡ መሊሱ ንምሕያል ብቕዓት ዘለዎም ተጻወትቲ ኣብ ምህዳን ከም ዝርከብ ይሕበር። ሲቲ ዛጊት ወኒናቶም ካብ ዘለዉ ተጻወትታ እቲ ብዋጋ ዝኸበረ ተጻዋታይ ኣብ 2008 ብ32.5 ሚልዮን ፓውንድ ዝዓደገቶ ሮቢንዮ ምዃኑ እዩ። በዚ ዝበሃል ዘሎ ናይ 100 ሚልዮን ፓውንድ ንግሪሊሽ ኣብ ምፍራም እንተ ደኣ ተዓዊታ ግና፣ እቲ ን13 ዓመታት ብሮቢንዮ ተታሒዙ ዝጸንሐ ናይ ዋጋ ክብረ ወሰን ብግሪሊሽ ክትካእ እዩ። በዚ ድማ ጃክ ግሪሊሽ ኣብ ክለቡን ኣብ ብሪጣንያን እቲ ዝኸበረ ተጻዋታይ ዝብል ስም ክሕዝ እዩ። ኣስቶን ቪላ ዝሓለፈ ወርሒ መስከረም ንግሪሊሽ ን4 ዓመት ዘጽንሖ ኣዋናዋኒ ሓድሽ ውዕል ከም ዝቐረበትሉ ኣይርሳዕን። ስለዚ ነዚ ኮኸብ ኣከፋፋሊኣ ኣብ እንግሊዝ ክብረ ወሰን ብዝሰበረ መጠነ ክፍሊት እንተዘይኮይኑ ናብ ካልእ ክለብ ክትሸጦ ከም ዘይትኽእል ይሕበር። ማንቸስተር ሲቲ ቅድሚ 2 ዓመታት ንብራዚላዊ ዶግላስ ሉዊዝ ናብ ቪላ ክትሸጦ እንከላ፣ ኣብቲ ዝገበረኦ ውዕል እቲ ተጻዋታይ ውዕሉ ምስ ኣብቅዐ ማንቸስተር ሲቲ ዳግማይ ብ27.5 ሚልዮን ፓውንድ ናብኣ ክትመልሶ ዕድል ኣለዋ። እንተኾነ እቲ ተጻዋታይ ዝመጽእ 5 ሰነ ምስ ቪላ ዘለዎ ውዕሉ ዘብቅዕ እኳ እንተኾነ፣ ማንቸስተር ሲቲ ነቲ ከም መተካእታ ናይቲ ብዕድመ ሸምጊሉ ካብኣ ክፋኖ ምዃኑ ዝንገረሉ ዘሎ ፈርናንዲንዮ እትሓስቦ ዘላ ዶግላስ ሉዊዝ ክሳብ ሕጂ ክትመልሶ ከም እትደሊ ንኣስቶን ቪላ ስለ ዘይሓበረታ ኣንፈት ዶግላስ ሉዊዝ ዛጊት ኣይተነጸረን ኣሎ። እዚ ከምዚ ኢሉ እንከሎ፣ ማንቸስተር ሲቲ ኣብ ልዕሊ ኮኸብ ኣጥቃዓይ ቶተንሃም ሃሪ ኬን እውን ዓይና ኣውዲቓ ከም ዘላ ተገሊጹ። ማንቸስተር ሲቲ ነዚ እትገብር ዘላ፣ ሃሪ ኬን ዝሓለፈ ሰሙን ካብታ ንነዊሕ ዓመታት ዝተጻወተላ ክለቡ ወጺኡ ሽልማት ናብ ዝዓትረላ ካልእ ክለብ ክሰጋገር ድሌት ከም ዘለዎ ድሕሪ ምግላጹ ተኸቲላ እያ። ዚዳን ከዕርፍ ኣይደልን እየ ይብል። ካብ ምስልጣን ክለብ ሪያል ማድሪድ ብወለንትኡ ተሰናቢቱ ኣብ ዕረፍቲ ዝርከብ ፈረንሳዊ ዚነዲን ዚዳን ከይወዓለ ከይሓደረ ናብ ስራሕ ምስልጣን ክምለስ ከም ዝደሊ ገሊጹ። ኣብዚ ዝሓለፈ ወቕቲ ናይ ጸወታ ጽምኣት ዋናጩ ዝገጠሞ ወዲ 48 ዓመት ዚዳን ዛጊት ኣብ ራዳር ክለባት ጁቬንቱስ፣ ኢንተር ሚላንን ፒኤስጂን ኣትዩ ከም ዘሎ ፈረንሳዊት ጋዜጣ ለኢኪፕ ሓቢራ። ዝመጽእ ክረምቲ ድማ ምስ ሓንቲ ካብዘን ተጠቒሰን ዘለዋ ዓበይቲ ክለባት ናይ ምስልጣን ውዕል ክኽትም ከም ዝኽእል እታ ጋዜጣ ገሊጻ። ኣብ ውሽጢ እዚ ዝሓለፈ 10 ዓመታት ሎሚ ዓመት ንፈለማ ግዜኣ ጽዋእ ሴሪኣ ዘምለጣ ጁቬ ንኣንድሪያ ፒርሎ ኣባሪራ ንዚዳን ንምምጻእ ምስቲ ፈረንሳዊ ኣሰልጣኒ ሓያል ርክብ ትገብር ምህላዋ ይግለጽ። ናይ ኢንተር ሚላን ኣንቶኒዮ ኮንተ እውን ዋንጫ ሴሪኣ ድሕሪ ምዕዋቱ ካብ ምስልጣን እታ ኢጣልያዊት ክለብ ተሰናቢቱ ስለ ዘሎ ዚዳን መተካእትኡ ክኸውን ከም ዝኽእል ይሕበር። ኣሰልጣኒ ፒኤስጂ ዘሎ ማውሪሾ ፖቸቲኖ እውን ናብታ ዝተሰናበታ ቶተንሃም ክምለስ ኣብ ዝርርብ ስለ ዘሎ ዚዳን ንናይ ሃገሩ ክለብ ዝኾነት ፒኤስጂ ከሰልጥን ከም ዝኽእል ይግለጽ። ዚዳን ኣብ 1998 ዋንጫ ዓለም ክስፍስፍ ዝበቕዐ እዩ። እዚ ፈረንሳዊ ምስ ክለባት ጁቬንቱስ፣ ሪያል ማድሪድን ቦርዶን ኣብ ዝተጻወተሉ ዓመታት ድማ ዝድነቕ ብቕዓት ዘንጸባረቐን ብርክት ዝበላ ዋናጩ ዝዓተረን እዩ። ናይ ምስልጣን ሞይኡ ኣብ 2014 ብክለብ ሪያል ማድሪድ ካስቲላ ዝጀመረ ዚዳን ካብ 2016 ጀሚሩ ክሳብ ሕጂ ድማ ንሪያል ማድሪድ ከሰልጥን እዩ ጸኒሑ። ኣብ ዝሓለፈ ናይ 6 ዓመታት ጻንሖቱ ከኣ ሰለስተ ዋናጩ ሻምፒዮንስ ሊግ፣ ክልተ ዋናጩ ክለባት ዓለም፣ ክልተ ዋናጩ ዩኤፋ ሱፐር ካፕ፣ ክልተ ዋናጩ ስፓኒሽ ሱፐር ካፕ ከምኡ ድማ ክልተ ዋናጩ ላሊጋ ብጠቕላላ 11 ዋናጩ ንሪያል ማድሪድ ብመሪሕነቱ ኣግዚምዋ ኣሎ። ተወሰኽቲ ዜናታት። ጁቬንቱስ ንኣሰልጣኒኣ ኣንድሬ ፒርሎ ኣባሪራ። እታ ኢጣልያዊት ክለብ ነቲ ወዲ 41 ዓመት ኣሰልጣኒ ካብ መዝነቱ ተኣልዮ ዘላ ናይ 2020-21 ጸወታኣ ብዘይ ዝኾነ ጽዋእ ድሕሪ ምዝዛማ እያ። ንጽዋእ ሴሪኣ ኢጣልያ ትሽዓተ ግዜ ኢዳ ዘንበረትላ ጁቬንቱስ ንኣንድሪያ ፒርሎ ድሕሪ ምብራራ መተካእትኡ ንመን ከም እትቖጽር ገና ኣየፍለጠትን። እንተኾነ ነቲ ቅድሚ 2 ዓመታት ዘባረረቶ ኣሰልጣኒኣ ማሲሚሊያኖ ኣሌግሪ ክትቆጽሮ ትዳሎ ከም ዘላ ጋዜጣታት ኢጣልያ ይጽብጽባ ኣለዋ። ማሲሚሊያኖ ኣሌግሪ ካብ 2014 ክሳብ 2019 ንጁቬንቱስ ዘሰልጠነ ምኩር ኣሰልጣኒ ኮይኑ፣ እታ ብኣረጊት ጎርዞ እትፍለጥ ጋንታ ሓሙሽተ ግዜ ዘውዲ ሴሪኣ ክትደፍእ ዝገበረ እዩ። እቲ ወዲ 53 ዓመት ኢጣልያዊ ዋላ እኳ ካብ ካልኦት ክለባት እውን ተገዳስነት ረኺቡ ተሎ፣ ናብታ ናይ ቅድም ክለቡ ክምለስ ድሉው ከም ዘሎ ግና ይንገር። ጁቬንቱስ ነዚ ብዘይ ስራሕ ኮፍ ኢሉ ዝርከብ ኣሰልጣኒ ንዓመት 9 ሚልዮን ዩሮ መሃያ እናኸፈለት ን3 ዓመት ከተስርሖ እያ መዲባ ዘላ። ጁቬንቱስ ኣብ ውሽጢ 4 ዓመታት ሕጂ ንራብዓይ ግዜ እያ ኣሰልጣኒ እትቕይር ዘላ። እንግሊዛውያን ክለባት ማንቸስተር ሲቲን ቸልሲን ቀዳም ምሸት ኣብ ከተማ ፖርቶ ፖርቱጋል ዘውዲ ሻምፒዮንስ ሊግ ኤውሮጳ ንምድፋእ ክጠማጠማ እየን። ብኣሽሓት ዝቑጸሩ ደገፍተን ድማ ብነፈርቲ ናብታ ከተማ ይውሕዙ ኣለዉ። ድሮ ድማ ኣብታ ከተማ ናይ ክልቲአን ክለባት ደገፍቲ ንሓድሕዶም ክጋጨዉ ጀሚሮም ከም ዘለዉ ይሕበር ኣሎ። ብመሰረት ማዕከናት ዜና ፖርቱጋል፣ ደገፍቲ ክልቲአን ክለባት ብሓሙስ ምሸት ናብ ጎደናታት ናይታ ከተማ ወጺኦም ንሓድሕዶም ከም ዝተሃራረሙን ከም ዝተዘላለፉን ካብዚ ሓሊፎም እውን ምስ ፖሊስ ፖርቱጋል ከም ዝተጋጨዉ ጸብጺበን። ደገፍቲ ማንቸስተር ሲቲ ብረቡዕ ምሸት እውን ምስ ደገፍቲ ማንቸስተር ዩናይትድ ተጋጭዮም ከም ዝነበሩ እዩ ዝግለጽ ዘሎ። ማንቸስተር ዩናይትድ ኣብ ግጥም ፍጻሜ ሊግ ኤውሮጳ ብቪያርያል ምስዓራ ዘሐጎሶም ደገፍቲ ማንቸስተር ሲቲ ንደገፍቲ ማንቸስተር ዩናይትድ ብኣሽሙር ክሕጭጭሎም ምጀመሩ እዩ እቲ ንብዙሓት ወገናት ዘሰንበደ ዕግርግር ኣብ መንጎኦም ተፈጢሩ። ኣሰልጣኒ ኢንተር ሚላን ኣንቶኒዮ ኮንተ ነታ ጋንታ ብፍቓዱ ድሕሪ ምግዳፉ፣ ቶተንሃም ኣሰልጣኒኣ ክትገብሮ ኣብ ልዑል ተጠንቀቕ ከም ዘላ ይሕበር ኣሎ። ብመሰረት ጋዜጣ ቴሌግራፍ፣ ቶተንሃም ነቲ ወዲ 51 ዓመት ኣሰልጣኒ ድሮ ከም ቀዳማይ ምርጫ ገይራ ሓጽያቶ ኣላ። ንሱ እውን ናብ ፕሪምየር ሊግ እንግሊዝ ክምለስ ድሌት ከም ዘለዎ ይሕብር ብምህላው፣ መዓልብኡ ኣብ ቶተንሃም ክኸውን ከም ዝኽእል ጋዜጣታት ኢጣልያ ይጽብጽባ ኣለዋ። ኮንተ ዝመጽእ ክረምቲ ኣብ ዝኽፈት መስርሕ ምስግጋር ተጻወትቲ፣ ዝደልዮም ተጻወትቲ ንኸየፈርምን ከዋኽብቲ ተጻወትቱ ንኸየጽንሖምን ፊናንሳዊ ሕጽረት ናይታ ጋንታ ዕንቅፋት ከም ዝኾነ ምስ ፈለጠ ድማ እዩ ብኣግኡ ንክለብ ኢንተር ሚላን ክገድፋ ከም ዝወሰነ ዝንገረሉ ዘሎ። ቶተንሃም ዋላ እኳ ንኮንተ ኣመና ብሂጋቶ ተላ፣ ዚዳን ንሪያል ማድሪድ ምግዳፉ ግና ኣየቕሰናን ኣሎ። ምኽንያቱ ሪያል ማድሪድ ኣብ ልዕሊ ኮንተ ልዑል ተገዳስነት ኣርእያ ስለ ዘላ። ሪያል ማድሪድ ምስ ኣሰልጣኒኣ ዚዳን ድሕሪ ምፍታሓ ንኣሰልጣኒ ፒኤስጂ ማውሪሾ ፖቸቲኖ ቀዳማይ ሕጹያ ገይራቶ ምህላዋ ጋዜጣታት ስጳኛ ይሕብራ ኣለዋ። ሎስ ብላንኮስ ፈለማ ኣሰልጣኒ ጁቬንቱስ ንዝነበረ ማሲሚሊያኖ ኣሌግሪ ቀዳማይ ምርጫ እኳ ገይራቶ ተጸንሐት፣ ሕጂ ግና እቲ ኢጣልያዊ ኣሰልጣኒ ናታ ናይ ቅድም ጋንትኡ ዝኾነ ጁቬ ከም ዝምለስ ዳርጋ ርጉጽ ኮይኑ ስለ ዘሎ፣ እታ ስጳኛዊት ዓርሞሽሽ ክለብ ገጻ ናብ ፖቸቲኖ ክትጠውዮ ተገዲዳ ኣላ። ምስ ፒኤስጂ ገና ትሕቲ ሽዱሽተ ኣዋርሕ ጥራይ ኣቑጺሩ ዘሎ ፖቸቲኖ፣ ናብታ ናይ ቅድም ጋንትኡ ዝኾነት ቶተንሃም ንኽምለስ እውን ምስ ሓለፍቲ ቶተንሃም ዝርርብ የካይድ ምህላዉ እዩ ዝንገር። እቲ ኣርጀንቲናዊ ኣብ ፒኤስጂ ሓደ ዓቢ ጸገም ኣጋጢምዎ ከም ዘሎ እዩ ዝሕበር ዘሎ። ንሱ ድማ ዳይሬክተር ስፖርት ናይታ ክለብ ዝኾነ ሊዮናርዶ ኣብ ስርሑ ብምእታው እዚ ግበር እዚ ኣይትግበር እናበለ ዕንቅፋት ይፈጥረሉ ስለ ዘሎ እዩ። በዚ ድማ ፖቸቲኖ ኣማራጺ እንተረኺቡ ነታ ፈረንሳዊት ጋንታ ክገድፋ ድሌት ኣለዎ ክብላ ገለ ማዕከናት ዜና ጸብጺበን ኣለዋ። ሊቨርፑል ንተኸላኻላይ ኢብራሂማ ኮናተ ናብ ሜዳኣ ከተሰጋግሮ ምስ ወከልቲ ናይቲ ተጻዋታይ ኣብ ስምምዕ ከም ዝበጽሐት ተሓቢሩ። በዚ ድማ እቲ ወዲ 22 ዓመት ፈረንሳዊ ተኸላኻላይ ኣብዘን ዝቕጽላ 48 ሰዓታት ማልያ ሊቨርፑል ንምልባስ ክታሙ ከንብር ትጽቢት ኣሎ። ኣብ ሻምፒዮንስ ሊግ ዘሳትፋ ዕድል ኣብ ምዉት ግዜ ከተውሕስ ብምኽኣላ ንብዙሓት ኣገሪማ ዘላ ሊቨርፑል፣ ንቫን ዳይክ፣ ጆ ጎሜዝን ዮኤል ማቲብን ብመስበርቲ ድሕሪ ምኽሳራ፣ ኣብ መስመር ምክልኻላ ንዝተፈጥረ ከቢድ ሃጓፍ ንምዕባስ ቀዳምነት ሂባ ትሰርሓሉ ከም ዘላ'ያ እትሕብር። ከዋኽብቲ ተጻወትቲ ኢንተር ሚላን ንኣሰልጣኒኦም ኣንቶኒዮ ኮንተ ተኸቲሎም ካብታ ጋንታ ክወጹ ከም ዝኽእሉ ይሕበር ኣሎ። ነታ ጋንታ ክገድፍዋ ዝደፋፍኦም ዘሎ ቀንዲ ምኽንያት ድማ ፊናንሳዊ ቅልውላው ናይታ ክለብ ከም ዝኾነ እዩ ዝግለጽ። ሎሚ ዓመት ጽዋእ ሴሪኣ ኢጣልያ ዘልዓለት ኢንተር ገጢምዋ ንዘሎ ከቢድ ናይ ባጀት ሕጽረት ንምቅላል መጠነ መሃያ ተጻወትታ ብ20 ሚእታዊት ክንኪ ወሲና ከም ዘላ'ዩ ዝንገረላ። ኮንተ ነዚ ውሳነ እዚ ዘለዎ ተቓውሞ ንምግላጽ ክብል ዝሓለፈ ረቡዕ ካብ መዝነቱ ብፍቓዱ ክእለ እንከሎ፣ ሉካኩ ዝርከቦም ወሰንቲ ተጻወትቲ ናይታ ጋንታ እውን መገዶም ከቕንዑ ከም ዝኽእሉ እዩ ዝግለጽ ዘሎ። ከም ሉካኩ ዝበሉ ተጻወትታ ክትከስሮም እንተኽኢላ ድማ፣ ኣብ ዝቕጽል ዓመተ ስፖርት ኣስናን ዘይብላ ኣረጊት ኣንበሳ ኮይና ክትቀርብ ከም እትኽእል ጋዜጣ ኢጣልያ የጠንቅቓ ኣለዋ። ብመሰረት እተን ጋዜጣታት፣ እቶም ኣሰር ኣንቶኒዮ ኮንተ ክስዕቡ ዝኽእሉ ተጻወትቲ ሉካኩ፣ ማርቲኔዝን ሃኪምን እዮም። ማንቸስተር ዩናይትድ ንቀዳማይ ሓላው ልዳት ኣትለቲኮ ማድሪድ ጃን ኦብላክ ንምፍራም ኣብ ጥርዚ ከም ዘላ ተሓቢሩ። ብመሰረት ጋዜጣ ዘ ሳን፣ ኣትለቲኮ ማድሪድ ዋጋ ናይቲ ወዲ 28 ዓመት ሓላው ልዳት ብውሕዱ 70 ሚልዮን ፓውንድ ምዃኑ እኳ ትገልጽ እንተላ፣ ዩናይትድ ግና ነዚ መጠነ ገንዘብ እዚ ንምቕራብ ክትብል ንሓላው ልዳታ ዲሃያ ናብ ዕዳጋ ከተውርዶ ድሌት ከም ዘለዋ ይእንፊት ኣላ። ዲሃያ ጋንትኡ ዝሓለፈ ረቡዕ ኣብ ግጥም ፍጻሜ ሊግ ኤውሮጳ ምስ ቪያርያል ናብ ሪጎለ ኣብ ዘምራሓትሉ እዋን ነታ ወሳኒት ፍጹም ቅላዕ ከድሕና ብዘይምኽኣሉ ዩናይትድ ነታ ጽዋእ ሪኣ ከም ዝሰኣነታ ይፍለጥ። ድሕሪ እቲ ግጥም ብዙሓት ደገፍቲ ማንቸስተር ዩናይትድ ንበዓልቲ ቤቱ ብመንገዲ ማሕበራዊ መራኸቢታት ክሰሃልዋ እዮም ቀንዮም። ክልቲኦም መጻምድቲ ሎሚ ቅነ በኹሪ ቆልዓ ወሊዶም ስለ ዘለዉ፣ ዲሃያ ነቲ ቆልዓ ሓቒፉ ከዘናግዖ ዝተዓዘቡ ደገፍቲ፣ ዲሃያ እቲ ብዛዕባ ጸወታ ክሓስበሉ ዝግባእ ግዜ ውላዱ ኣብ ምዝንጋዕ እዩ ኣሕሊፍዎ፣ እዚ ድማ በዓልቲ ቤቱ ሓላፍነታዊት ስለ ዘይኮነት እዩ ብምባል ክዝልፍዋ ቀንዮም ኣለዉ። እምበኣርከስ ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ምክትታልኩም፣ ምትብባዕኩምን ነቐፌታኹምን ከም ወትሩ ንላቦ። ሰላም ወሰናይ።